ሰላም ሰላም ፍቱዋት ተኸታተልቲ ናይዛ ቻነል። ትማሊ ሰንበት ኣብ ጎደና ሓርነት ካብ ባሕቲ መስከረም ክሳዕ ቤት ጽሕፈት ኤሪቴል ናይ 2.4 ርሕቀት ዝሸፈነ ናይ ሓደ ዙርያ ውድድር ዘካየደ ውድድር ኣስመራ ክራይተርዩም በዚ ዝስዕብ ውጽኢት መዛዘሚ ረኺቡ ኣሎ። 80 ኪሎ ሜተር ዝሸፈኑ ናይ ቀዳማይ ዲቪዥን ተቐዳደምቲ፣ ሰለስተ ናይ ኢንተርሚድየት፣ ሓንቲ ድማ ኣብ መወዳእታ ብድምር ኣርባዕተ ናይ ነጥቢ ቅጽበታዊ ውድድር እዩ ተሰሪዕሎም ነይሩ። ኣብ ቀዳመይቲ ኢንተርሚድየት ዝተዓወቱ ተቐዳደምቲ ድማ ቀዳማይ ሚልክያስ ማእከለ ካብ ኣስቤኮ፣ ካልኣይ ናሆም መንገሻ ካብ ኤሪቴል፣ ሳልሳይ ድማ ናሆም መኮንን ካብ ደንደን ነይሮም። ነታ 40.8 ኪሎ ሜተር ዝተሰላሰለት ካልኣይቲ ናይ ነጥቢ ኢንተርሚድየት ዝተዓወቱላ ድማ ቀዳማይ ሚልክያስ ማእከለ ካብ ኣስቤኮ፣ ካልኣይ ዳንኤል ይሕደጎ ብውልቂ፣ ሳልሳይ ድማ ናኦድ ብርሃነ ነይሮም። ን61.2 ኪሎ ሜተር ዝሸፈነት ሳልሰይቲ ናይ ኢንተርሚድየት ውድድር ድማ ቀዳማይ ኣኽሊሉ ገብረህይወት ካብ ሰምበል ቀዳማይ ኮይኑ ክዕወተላ እንከሎ፣ ናሆም ገዛኢ ብውልቂ፣ ኣሌክሳንደር ኢሳቅ ካብ ኣስቤኮ ድማ ናይ ካልኣይን ሳልሳይን ተርታ ሒዞም። እዞም ኣብ ኢንተርሚድየት ዝተዓወቱ ተቐዳደምቲ ናይ 5፣ 4፣ 3፣ 2፣ 1 ነጥቢ ከሲቦም። ብሓፈሻ 47 ኪሎ ሜተር ኣብ ሰዓት እናረገጹ ዝተዓወቱ ተቐዳደምቲ ከኣ ዳንዮን ፍጹም ብርሃን፣ ሚልክያስ ማእከለ፣ ኣሌክሳንደር ኢሳቅ ሰለስቲኦም ካብ ኣስቤኮ ብምዃን ዕዉታት ኮይኖም። ብሁሉ ነጥቢ ድማ ቀዳማይ ሚልክያስ ማእከለ፣ ካልኣይ ኣኽሊሉ ገብረህይወት፣ ሳልሳይ ዳንዮን ፍጹም ብርሃን ብምዃን ዕዉታት ክራይተርዩም ኣስመራ 2023 ብምዃን ዘውዲ ደፊኦም። ብዘይካዚ ደቂ ኣንስትዮ ካብ ዘካየድኦ ናይ 60 ኪሎ ሜተር ኣርባዕተ ቅጽበታዊ ውድድር ቀዳመይቲ ኣድያም ዳዊት ካብ ደንደን፣ ካልኣይቲ ቅሳነት ወልደሚካኤል ካብ ሰራይር ሳዋ፣ ሳልሰይቲ ሞናሊዛ ኣርኣያ። ብውህሉል ነጥቢ ድማ ቀዳመይቲ ኣድያም ዳዊት፣ ካልኣይቲ ቅሳነት ወልደሚካኤል፣ ሳልሰይቲ ራሄል ዘርእሰናይ ብምዃን ዕዉታት ኣስመራ ክራይተርዩም 2023 ኮይነን። ጁኒየር ተቐዳደምቲ ካብ ዘካየድዎ 60 ኪሎ ሜተር ውድድር ሰለስተ ናይ ኢንተርሚድየት ጸወታታት ኣካይዶም። ኣብ መወዳእታ 44.8 ኪሎ ሜተር እናረገጹ ዕዉታት ዝኾኑ ድማ ቀዳማይ ሮቤል ግርማይ ካብ ደንደን፣ ካልኣይ ኤርምያስ ዑባይ ካብ ኤሪቴል፣ ሳልሳይ ፋሲል ተስፋልደት ብውልቂ ኮይኖም። ብውህሉል ነጥቢ ድማ ቀዳማይ ሮቤል ግርማይ ካብ ደንደን፣ ካልኣይ ኤርምያስ ዑባይ ካብ ኤሪቴል፣ ሳልሳይ ኤስሮም ተስፋይ ካብ ኤሪቴል ብምዃን ዕዉታት ኣስመራ ክራይተርዩም 2023 ብምዃን ንሽልማት በቒዖም። ዝኸበርኩም ተኸታተልትና፣ ካብዚ ብምቕጻል ምስ ዕዉታት ናይዚ ውድድር ሚልክያስ ማእከለ፣ ኣኽሊሉ ወዲ ዓላን ዳንዮን ፍጹምን ካብ ዝተኻየደ ቃለ መሕትት ቀጺልና ነቕርበልኩም። ክሳዕ ፍጻሜ ሰናይ ምክትታል። ፈለማ ዕዉት ኣስመራ ክራይተርዩም 2023 ዝኾነ ሚልክያስ ማእከለ ንዓወቱ ክገልጽ እንከሎ፣ መጀመርታ ነቶም ደገፍተይ ከየመስገንኩም ክሓልፍ ኣይደልን እየ። ማለት ንፋስ ቁሪ ከይበሉ እዮም ክርእዩኒ ዝመጹ፣ ዋላ እውን ደኺምና ማይ ጸሚእና ከይበሉ ንዓይ ሆ ክብሉኒ ሞራል ክህቡኒ ምውዓሎም ከየመስግኖም ኣይሓልፍን እየ። ብዙሕ ምድላዋት ኢና ጌርና ነዚ ክራይተርዩም፣ ማለት ጎልጎል ስለ ዝኾነ እቲ ንጻወተሉ ነበርና ቦታ ዋላ እውን ፍልይ ዝበለ ጎልጎል እዩ፣ ማለት ሰጣሕ ስለ ዝኾነ ኣብ ስፕሪንት ኢኻ ጸቒጥካ ትዳሎ ማለት እዩ። ኣነ ከኣ በዛ ወገነይ ኣብ ስፕሪንት እየ ክሰርሕ ቀንየ፣ ማለት እቲ ክትዕወተሉ እንድሕር ደኣ ኮንካ ስፕሪንት ጥራይ ኢኻ ትገብር ዘለካ ማለት እዩ። ኣብቲ ውድድር ጎልጎል ምስ ናይ ምዃኑ እቲ ጸወታ ጎልጎል ክሰርሕ እየ ቀንየ። ክዕወተሉ ኢለ እየ ዝኣቱ ነይረ፣ ምኽንያቱ ምሳይ ስለ ዝኸይድ ፊልድ። ካልኣይ ከኣ ኣብዚ ተዘይተዓዊተስ ኣብ ካልእ፣ ወላ ተዘይተዓወትኩስ ሪዛልት ወላ ተዘይምጻኹስ ኣብዚ እየ ከምጽእ ዘለኒ ሪዛልት። ክዕወት ኢለ እየ ከኣ ኣትየ። ብዓቕመይ ይገብር ነይረ እየ ትሬን፣ ወላ እውን በቲ ኣሰልጣንና ድህበና መምርሒ ብዙሕ ስፕሪንት ይኹን ወላ ጎልጎል ኢንተርቫላት ህበና ነይሩ ሳምሶም። እቲ እሱ ድሃብና ከኣ ማለት ልክዕ ሰሪሕልና ኣብቲ ዓወት ኣመዝጊብና ማለት እዩ። ዝኾነ ተቐዳዳማይ ክዕወት ኢሉ እንዲ ዝመጽእ ማለት ብፍሉይ ከስግኣኒ ኢለ ዝመጻእክዎ የለን። ኩሎም ኣስጋእቲ እዮም ክሳብ እታ ዕጥቂ ጌርካ ኣብታ ኮርሶ ድኣተኻ ማለት እዩ። እወ ኩሎም ስፕሪንት ገብሩ እዮም፣ ንፉዓት እዮም፣ ሓያላት እዮም ከኣ። ዋላ እውን ኣነ ክዕወተሉ እንከለኹስ ኣቃሊለ ኣይኮንኩን ተዓዊተ። ማራ ጸቕጢ ነይርኒ እዩ። ኣትሪረ እየ እውን ተዓዊተ ማለት ድኻም ነይርኒ። ብፎኪስ ዝመጽእ ዓወት የለን። ብምሉኦም እቶም ተቐዳደምቲ ከኣ ጽቡቕ ዓቕሚ ኣለዎም ስፕሪንት ክገብሩ እዮም። መጀመርታ እተን ክልተ ምስ ተዓርኩ ጽቡቕ ተስፋ ገይረ። ዋላ እውን ነታ ሳልሰይቲ እሞ ክዕወት ዋላ ኣብታ ላስት ተዘየምጻኹ ኣብቲ ሪዛልት ይህሉ ኢለ ሓስብ ስለ ዝነበርኩ። ሽዑ ግን ዋላ እውን ኣብታ ሳልሰይቲ እንተ ሓምሻይ ሻድሻይ ኣትየ ኣብኡ ደሓን ከይደ ማለት ኣብታ መወዳእታ ከምጽእ ኣለኒ ድብል ኣተሓሳስባ እየ ሒዘ ሽዑ። ብድሕሪ ከኣ መወዳእታ በቲ ደጋንታይ ድሓገዙኒ ድዩ ቦታ ድትሓዙኒ ኩሉ ነገር ማልያ ድገበሩለይ ደጋንታይ ክዕወት ክኢለ ማለት እዩ። ኣብቲ ናይ ክላሲክ ገለ እንተ ደኣ ኮይኑ ማለት ድሕር ጎልጎል ኮይኑ ክፍትን ይኽእል ማለት ኣብኡ እዩ ብዙሕ ፊልደይ ጸቒጠ ክዕወተሉ ኣለኒ ኢለ ድሓስብ። እቲ ብካልእ ተኾይኑ ከኣ ማለት ብዙሕ መድረኻት ደሎ ውድድር ተኾይኑ ጽቡቕ ግዜ እንተ ደኣ ኣለኒ ነቲ ግዜ ክሕሉ ኢለ ይኣቱ ፍትን እየ። ዋላ እውን ተዘይ ኣብኡ እንተ ደኣ ግዜ ዘይብለይ ከኣ ንስቴጅ ኢለ ይሓስብ ማለት እዩ። ከምቲ ምሳና ኣብ ፊልድ ተኸይድ ቀጠልያ ማልያ ድዩ ገለ ነገራት ከኣ ክሽፍኖ ይደሊ ማለት እዩ። ማለት ኣብ ዓወት ክኣቱ ይደሊ ኣብቲ ናይ ቀጠልያ ማልያ፣ ምኽንያቱ ፊልደይ ስለ ዝኾነ ማለት እዩ። ምድላዋት ቻምፒዮን ብጣዕሚ ምድላዋት ጌርና ኣለና፣ ካብቲ ዝሓለፈ ናይ ዙር ማለት እዩ። ምክንያቱ ቁሩብ ምስቲ ናይ ሳምሶም ዘይነበሮ ትሬን ናይ ገበርናን ማለት እዩ። ሕጂ ግን ብናይ ኣሰልጣኒና ዝወሃበና ትሬን፣ ዋላ እውን ንሱ ከየመስገንኮ ክሓልፍ ኣይደልን እየ። ኩሉ ነገር እንዳገበረ እዩ ትሬን ኣዳሊና ማለት እዩ። ኩሉ መኪና ምሳና ከይድ ገለ እንዳገበረ ኣዳሊና ኣሎ። ብቕዓትና ካብታ ቻምፒዮን ንመዝነላ እያ ክትከውን ማለት እዩ። ጽቡቕ ምድላዋት ጌርና ኣለና ጋንታ ምልእቲ። እንድሕር ደኣ ቀዳመይቲ ሰንበት ስዒርካ ነቲ ብድሕሪኡ ዝመጽእ እንዲኻ ክትዕቅቦ ትደሊ ማለት ምሳኻ ስለ ዘላ እታ ማልያ ማለት እዩ። ሕጂ ግን ኣምላኽ ከም ዘውዓለና ክንውዕል ኢና። ክንዕቅብ ክንፍትን ኢና። ቀጠልያ ማልያ ከኣ ፊልድና ክሳብ ዝኾነስ ዛንን ኢና ኣብቲ ቀጠልያ ማልያ። ዝኾነ ይኹን ኢንተርሚድየት ዝመጽእ ድዩ ገለስ ሸለል ኢልና ኣይንሓድርን ኢና። ዘለና ዓቕሚ ክንፍትን ኢና ማለት እዩ። ተቐዳዳማይ ክለብ ሰምበል ኣኽሊሉ ገብረህይወት ይበሃል። ኣብዚ ሕጂ ግዜ ከዓ ቀዳማይ ዲቪዥን ይወዳደር ኣለኹ ማለት እዩ። ውድድር ክራይተሪየም ደሓን እዩ፣ ብጣዕሚ ጽቡቕ ነይሩ። ቁሩብ እቲ ጽርግያ ፍሉይ እዩ፣ ካብዚ ክንገብሮ ዝቐነና ሕጽር ዝበለ እዩ። ካልኣይ ከዓ ስፕሪንት ዝበዝሖ ስለ ዝኾነ ብጣዕሚ ካብቲ ንገብሮ ዝቐነናስ ፍልይ ዝበለ እዩ ክራይተሪየም ማለት እቲ ውድድር። እቲ ናይ ክራይተሪየም ዝበዝሐ ስፕሪንት ስለ ዝኾነ ኣብቲ ስፕሪንት እየ ጸቒጠ ክሰርሕ ቀንየ ማለት እዩ። ዋላ ብናይ ጋንታና ዝወሃብ ማለት እዩ። ኩለን ከዓ እተን ጸወታ እተን ስፕሪንት ከዓ ብግሩፕ እየን ተወዲአን። ብናይ ስፕሪንት ከም ዝውዳእ፣ ዋላ እቲ ናይቲ ጸወታ ባህርስ ከምኡ እዩ፣ ብስፕሪንት እዩ ዝውዳእ። ምድላዋተይ ከዓ ኩሉ ኣብ ስፕሪንት እዩ ነይሩ ማለት እዩ። ሒዝካዮ ዝኣተኻ ስልትን ዘምጻኻዮ ዓወትን ተሳንዩ ዶ ከመይ ረኺብካዮ? ተዓዋቲ ብሩር መዳልያ ኮይንካ ፖድየም ደይብካ። እዎ፣ እቲ ምድላዋት ብናይ ስፕሪንት እዩ ነይሩ፣ ብናይ ጋንታይ ከዓ ንዓይ እዮም ዝሰርሑለይ ነይሮም ማለት እዩ። እተን ቀዳሞት ቁሩብ ናይ ምግጫው ገለ ነይሩ ማለት እዩ፣ ምስቲ ብዝሒ ተቐዳደምቲ እተን ክልተ። ኣብቲ ካልእ ግን ጽቡቕ ገይረ ናይ ካልኣይ ክሽለም ክኢለ ማለት እዩ። ሕራይ እስከ ኣኪለ፣ ኣብዚ ናይ ሎሚ ዓመት ክንሪኦ ከለና ውድድር ዙር ዞባ ማእከል ዳርጋ ኣብ ኩሉ ካብ ፖድየምስ ኣይረሓቅካን። እንታይ ዓይነት ምድላው ኢኻ ትገብረሉ? እቲ ናትካ ጸቒጥካ ትሰርሓሉ ኸ ኣበይ እዩ? ምኽንያቱ ኣብ ዙር ዞባ ማእከል ኣብ ናይ ዓቐብ ይኹን ኣብ ናይ ግዜ ጽቡቕ ውጽኢት፣ ኣብ ናይ ነጥቢ እውን ከምኡ ተመዝግብ ነይርካ። እዚ እውን ብዓይነቱ ፍልይ ዝበለ ውድድር እዩ እዚ ክራይተሪየም። ኣብዚ እውን ተሸላሚ ብሩር መዳልያ ኮይንካ ኣብ ፖድየም ደይብካ ኢኻ። እቲ ናትካ ተውህቦ ኣብ ምንታይ ኢልካ ተለልዮ? እቲ ምድላዋት ድሕሪ ቻምፒዮን ኤርትራ ነቲ ዙር ዞባ ማእከል ኢልና ኢና ንዳሎ ነይርና ማለት እዩ። ቻምፒዮን ዞባ ማእከል፣ ቻምፒዮን ከዓ ብድሕሪኡ ስለ ዝመጽእ ንኹሉ ድኸውን ምድላዋት ኢና ንገብር ነይርና። ኣነ ከዓ ከምቲ ናተይ ብቕዓት ኣብ ኩሉ ክኣቱ ይኽእል እየ፣ ዓቐበት ክድይብ ይኽእል እየ፣ ቦላታ ክገብር ይኽእል እየ፣ ዋላ ታይም ትራያል እውን ክዝውር ይኽእል እየ ማለት እዩ። ኣብ ኩሉስ ብማዕረ ከድምዕ ይኽእል እየ። ከከም ቦትኡ ሕጂ እንድሕር ናይ ዓቐብ ኮይኑ ኣብቲ ዓቐብ ዝያዳ ይሰርሕ ማለት እዩ። እንድሕር ቦላታ ኮይኑ ከዓ ኣብቲ ቦላታ ዝያዳ ይሰርሓሉ። ኣብ ኩሉስ ከድምዕ ይኽእል እየ። ብሓፈሻ ግን ኣብቲ ናይ ግዜ ጸቒጠ ዝሰርሓሉ ማለት እዩ። ጋንታ ሰምበል ሕጂ ንዓኻ ከም ቀዳማይ ሊደር ጌራ ድያ ኣብዚ ናይ ክራይተሪየም ኣስመራ ውድድር ኣውሪዳትካ ዋላ ነጥቢ ስለ ደምጻኻ ኢኻ ተሸሊምካ? ብሓፈሻ ንኩላትና ሓደ ዓይነት ዕድል እዩ ዝወሃበና። ብሓፈሻ ግን እቲ ድሓሸ ስፕሪንት ክገብር ዝኽእል ኣነ እየ ካብታ ጋንታ። ንዓይ ከዓ ይሰርሑለይ ነይሮም ዝያዳ ማለት እዩ። ዝያዳስ ንዓይ እዮም ዝሰርሑለይ ነይሮም፣ ኣብ ሮታይ ኮይኖም ከዓ ዝገብሩ ነይሮም ደቂ ጋንታ ማለት እዩ። ብኣርባዕተ ብሓሙሽተ ተጻወትቲ ኢና ንጻወት ነይርና ማለት እዩ። ሕራይ፣ ዝመጽእ ሰንበት ሕጂ ሻምፒዮን ኢና ክንጅምር። ነዚ ሻምፒዮን ከ ከመይ ተዳሊኻሉ ኣለኻ? ሻምፒዮን ከም ምዃኑ መጠን ኩሉ ተቐዳዳማይ ብምሉእ ዓቕሚ እዩ ዝኣትዎ፣ ኩለን ጋንታታት ማለት እዩ። ኩሉ ተቐዳዳማይ ከዓ ተዳልዩሉ ኣሎ። ኣነ ከምቶም ኩሎም ተቐዳደምቲ ተዳልየሉ ኣለኹ። ብፍሉይ ማሲ ክወስዳ ጥራይ ኢለ ክኣቱ ንቻምፒዮን ምሉእ ምድላዋት ከዓ ገይረ ኣለኹ። ኣምላኽ ሓግዝ ከዓ ተዓዊተላ ክወጽእ ማለት እዩ። ከም ናይ ዝሓለፈ ዙር ዞባ ማእከል እውን እዚ ውድድር ዳርጋ ተመሳሳሊ መድረኽ ዘለዎ ዓይነት ውድድር እዩ ኮይኑ ተዳልዩ ዘሎ። ኣኪለ ኸኣ ኣብ ዝሓለፈ ኸኣ ኣብ ናይ ግዜ ተዓዋቲ ኮይንካ ኢኻ፣ ኣብ ናይ ዓቐብ እውን ተዓዋቲ ኮይንካ ኢኻ። ብግዜ ዝወሃብ ብጫ ማልያ እውን ምስቶም ኣብ ቅድሚት ዝነበሩ ኢኻ ነይርካ። ኩሉ ዓይነት ተውህቦ ሒዝካ ንኹለን ማልያስ ኣብ ቅድሚት ኢኻ ትወዳደር ነይርካ። ሕጂ ካብ ዙር ዞባ ማእከል ቀንዲ ነየነይቲ ማልያ ኢኻ ጸቒጥካ ክትጻወት? ዝዓበየ ቻምፒዮን ምዃን እንድዩ፣ ነታ ቻምፒዮን እየ ክወዳደር። እቲ ከኣ ተወሳኺ ዝመጽእ ማለት እዩ፣ እቲ ቀጠልያ ማልያ፣ እቲ ናይ ዓቐብ ከኣ ተወሳኺ እዩ። ኣነ ግን ነታ ቻምፒዮን ኢለ እየ ክኣቱ፣ ንዓ ክጽዕር እየ፣ ኣምላኽ ሓግዘና ከኣ። ሽመይ ዳንኤል ፍጹም በሃል፣ ተቐዳዳማይ ክለብ ኣስቤኮ ቀዳማይ ዲቪዥን ማለት እዩ። ሕራይ ዳንዮም፣ ተዓዋቲ ናይ ዝሓለፈ ዓመት 2022 ኣስመራ ክራይተሪየም ኢኻ። ሎሚ ዓመት እውን ነሃስ ማዳልያ ብምሽላም ኣብ ፖድየም ደይብካ። ከመይ ነይሩ ውድድር? ኣብ ውድድር ደሓን እዩ፣ ኣምላኽ ይመስገን ጽቡቕ ነይሩ። ጎልጎል እያ ነይራ ማለት ከም ስፕሪንተራት መጠን ከኣ ምስ ደቂ ጋንታና ምስ ሚልክያስ ማእከለ፣ ኣኽሊሉ፣ ኣሌክሳንደር ኢሳቕ ተዳሊናሉ ኢና ኣቲና። ክንዕወት ኢልና ኢና ከኣ ማለት እዩ መጺና። ንክብሪ ኢልካ ኢና ኣትየ። ደሓን ኢኻ ማለት ክብረይ ዓቂበ እየ ድብል ብወዲ ጋንታይ ሚልክያስ ማእከለ ምስ ሰዓረ ማረ ሕጉስ ማለት እዩ። ዓቂበ እየ ድብል። ሰለስተ ኢንተርሚድየት ነይረናኹም። ኣብተን ዝሓለፋ ክልተ ኢንተርሚድየት ነጥቢ ከሲርካ፣ ኣብታ ሳልሰይቲ ኢንተርሚድየት ነጥቢ ብምርካብ ኢኻ ከኣ ነታ ኣብ መወዳእታ ዝተገብረት ቅጽበታዊ ውድድር ቀዳማይ ኮይንካ ብምዕዋት ኣብ ፖድየም ናይ ነሃስ መዳልያ ተሸላሚ ክትከውን በቒዕኻ። እታ ኢንተርሚድየት ናይ ካልኣይቲ እንተዘይትረክብ ነይርካ ኣብ ፖድየም ኣይምደየብካን። ክሳብታ ናይ መወዳእታ ነዚ ሽልማት ክበቅዕ ኢልካ ትሓስብ ነይርካ ዶ? እወ፣ ደሓን ነይረ። ኣብ ነብሰይ ጽቡቕ ይስማዕ ነይሩ። ኣጋጣሚ ኣብቲ ናይ መንጎ ዝነበረ ናይ ኢንተርሚድየት ከኣ ምስቲ ሪስክ ገለ በዚሑ ቁሩብ ናይ መውደቕቲ ገለ ነይሩ ንዓይ ቅድሚ ሕጂ ክሳይ ደበልኩ ማለት እዩ። ኣብ ርእሰይ ዝተተንከፍኩዎ ቁሩብ እሱ ዝሰኣለኒ ነይሩ፣ ማራ ሪስክ ገለ ነይርዎ። ብዙሕ ኮንፊደንስ ገይረ ክገብረሉ ኣይከኣልኩን። ካብ ኩሉ ምስ ወጻኹ ግን ዋላ ኣብ ሰለስቲኡ ምስ ሰኣንኩ በቃ ነታ ናይ መወዳእታ እየ ታርጌት ሒዘላ። ኣብኣስ ከም ገለ ኢለስ ዋላ ስቴጅ ክረክባ ደሊ ኢላ ኣትየ። ኣምላኽ ይመስገን ከኣ ደሓን እየ ተዓዊተላ ማለት እዩ። ናይ መድረኽ ተዓዋቲ ብምዃንካ ከኣ ናይ ነሃስ ማዳልያ ተሸላሚ ኮይንካ ኣለኻ። እስከ ሕጂ ዳንዮምሲ ርኡይ ብቕዓት እንዳምጸ ክመጽእ ዝጸንሐ ተቐዳዳማይ እዩ። ግን ከኣ ካብቶም ዕድል ዘይገበሩ ተቐዳደምቲ ኢልና ኢና ንጠቕሶ። እንታይ እቲ መሰናኽላት እስከ ኣብርሃሎም። እዘን መሰናኽላት ዋላ ንዓይ እንደብላኒ ዝገርማኒ ማለት እዩ። ኣብቲ ጽቡቕ ዝመጸሉ ብቕዓት ይኹን ዋላ ብኻልእ ኩሉ ሙሉሲ ከምዚ ዓይነት ሓደጋ ገለ መለ መስበርቲ ገለ ኣጋጥመኒ። ሕጂ ካብ ሰዓት እዚ ደሓን ኣምላኽ ይመስገን ጽቡቕ ኣለኹ። ብናይ ኣሰልጣኒ ደገፍን ብናይ ተጻወትቲ ኣብ ጽቡቕ ቁመና ኣለና። እዛ ናይ መውደቕቲ ከኣ በልያትለይ ትኸውን ተስፋ እገብር ማለት እዩ። ኩነታት ጥዕናኻ፣ ኣቃውማኻ፣ ካብ መስበርቲ ኹን ካብ ቁስሊ ኹን ሕጂ ብሰዓት እዚ ዳንዮም ከመይ ኣሎ? ኣብ ኩሉ ሕጂ ኣምላኽ ይመስገን ጽቡቕ ኣለኹ። ኣብ ጽቡቕ ቁመና፣ ኣብ ጽቡቕ ብቕዓት ኣለኹ። ሻምፒዮን ንተዓዘብቲ ክኽሕሶም እየ ትብል ኣለኻ? ሻምፒዮን ጽቡቕ ምድላዋት ጌርና ኣለና። ብኹሉ ብኣሰልጣኒና ይኹን ብተቐዳደምቲ ብደቂ ጋንታይ ገለ መለ ብሩኽ መዓልቲ ንኽውዕል ከኣ ኣምላኽ ተሓጎሶ ክብል ደሊ ማለት እዩ። ዳንዮም ኣብ ኩሉ እቲ ውድድራት ዳርጋ ብቕዓት ዘለካ ኢኻ። ቀንዲ ጸቒጥካ ኣበየናይ ኢኻ ትሰርሕ? ቀንዲ ብኣነ ዝጸቕጠሉ እኮ ስፕሪንት እዩ ማለት እዩ። ኣብ ኩሉ ንኽደድምዕ ከኣ ብኣሰልጣኒና ኣብ ኩሉ ዓይነት ትሬን የሳትፈና ማለት እዩ። ከምቲ ኣብ ኩሉ ደሳትፈና ኣብ ትሬን ይኹን ኣብ ናይ ዓቐብ ይኹን ወላ ኣብ ናይ GC ገለ መለ ከምቲ እሱ ዓጢቑ ደስርሓና ንሕና እውን ከምኡ ክንሕግዞ ኣብቲ ንሕና ንደልዮን እሱ ንደልዮን ክንዕወተሉ ንደሊ።